ሞኒካ፣ ድሕሪ ሕጂ ሽመይ ከይተልዕሊ። ኣረጊት ኢኺ፣ መዛርብታይ ኣይኮንክን። ጓልኪ ናብ ሕቑፈኺ ክትምልስ ሞክሪ። ተረዲእኽኒ ኣለኺ? ገና እዚ ጠያይት ወያነ ዘእተወልኪ ጠያይት ኣብ እግርኺ ዘሎ ክተውፅእዮ ፈትኒ መጀመርያ። ሕጂ እዞም ህፃናት ወይ ከዓ እዞም ንኣሽቱ ንብሎም ዘለና ኣብ ፈቐድኡ ስግረ ዶብ ከይዶም ተጎስጒሶም ተሳሒቦም ዘይጠቅም ሕብራዊ ስእሊ ሪኦም ብዘብለጭልጭ ነገር ተደናጊሮም ካብ ሃገሮም ይኸዱ እሞ ኣብኡ ምስ ከዱ ትምረት ርእይዎ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽአ እኒአኹ። ንሎማዓንቲ ዘለኹም ዝመጻኹ ቪዲዮታት ንዓኹም ሰው ዝናነይና ደስ ዝባሉ ቪዲዮታት እኒው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኽድ ናብቶም ቪዲዮታት ዘለዉ ክወስደኩም። እስኪ ክቡራት ተዓዘብቲ፣ ከም መጀመሪት ቪዲዮና ክትኾን ብዛ ዘላ ቪዲዮ እስኪ ናይ ፕራንክ ቪዲዮ ኣላ፣ ናይ ቀደም ቪዲዮ እስኪ ርኢና ንመለስ። ኣንስትዮ ተመላልስወን ኣለኹም ብቑዓት ከለዋ እተን መኪና ንምንታይ? እዚ ሓቅነት ኣለዎ ድዩ? እዚ ንሃልኪ ዝኾነ ንሃልኪ ዘረባ እዩ። ንሃልኪ ዘረባ ተዘይኮይኑ ወይ ንኸጸልሙ ዝዛረብዎ ተዘይኮይኑ ብጭቡጥ ይምጻእና እሞኒ ንጓል ኣንስተይትን ወዲ ተባዕታይን ዝብል ኣፈላላይ ስራሕ ኣብዚ ከም ዘየለ ማንም ሰብ ዝርድኦን ማንም ሰብ ዝፈልጦን እዩ። ካብ ምንታይ ተበጊሶም ከም ዝዛረቡ ኣለዉ ትብሉ? ናቶም ስምዒት ክኸውን ይኽእል፣ ድልየቶም ዘይማልኣሎም፣ ጉድለት ብጉድለት ክንገብረሎም ፍቓደኛታት ዘይኮንና፣ ጉድለቶም ከማልኡ ኣጥቢቕና ስለ ንዛረቦም፣ ካብዚ ንምድሓን ዝዛረብዎ ስእልካ ንሃልኪ ዘረባ ተዘይኮይኑ፣ ብጭቡጥ እዝን እዝን ኢሉ ዝመጽእ ይምጻእ፣ ብጭቡጥ እንድሕር ኮይኑ ከዓ ብጭቡጥ ክንምልስ ኣይንሓፍርን ኢና። ኩሉ ብጭቡጥ ተታሒዙ ኣሎ። መኣዛ እዮብ ዝተባህለት ልዕሊ ሸውዓተ ግዜ ተመላሊሰ። ወዲ ኣስመራ እንታይ ደሊና ኣይተረድኣንን ትብል ኣላ። እዚኣ ናታ ስምዒት ክኸውን ይኽእል። እታ ማኪና መምለሲኣ ረቋሒታት ይህልዋ፣ እቲ ዓይነት ማኪና ንፈልጥ። እታ ዓይነት ምዃና እንድሕር ጉድለት ኣልይዋ፣ 10 ኣይኮነትን ዋላ 20 እውን ክትመላለስ ትኽእል እያ። ስጋዕቲ ግቡኣ ተማልእ። ስለዚ ናይ ምምላስ ኣይኮነን እቲ ሕቶ፣ ዘይምዕራይ ጥራይ መምለሲኣ። እሳ ግን መኪናይ ብቕዕቲ እያ። ምናልባት ሻሂ ምሳይ ክሰቲ ድሌት ኣለዎ ትብል ኣላ እሞ ከመይ እዚኣ? ሻሂ ካልእ እንተልዮም ንሳ ከተስትዮም ትደሊ ከልካሊ የብላን። እቲ ሻሂ ምስታይ ንምንታይ እያ ደልያቶ? እንድዒ ግን ፈትዮምኒ እያ ትብል እሳ። ፈትዮምኒ? እንታይ እሞ ኣብዛ ናይ ቆልዓ ዘረባ ኣቲና ክንዛረብ ኣይንደልን ኢና። ኣይኮነን ንዓኣ ንማንም ሰብ ኣነ ናይ ምፍታውን ዘይምፍታውን ቦታ ናቱ ኣይኮነን እዚ። ምስዚአን ምስ ከምዚ ዓይነት ዝምልሻ ድማ ክምልሽ ከዓ ፍቓደኛ ኣይኮንኩን ኣነ። ክቡራት ተዓዘብቲ፣ እዚ ናይ መኣዛ ዘረባ ሓሶት እዩ። ኣነ ሻሂ ክትሰቲ ኣይቆጸርኩዋን፣ ክቆጽራ እውን ኣይደልን እየ ኢሎምና ኣለዉ። ግን ደብዳቤ ናይ ፍቕሪ እውን እንዳሃብዋ እዮም ዝመስሉ። ከመይ እዚኣ? እታ ደብዳቤ ትምጻእኒ እሞ ደብዳቤ ርኢና ክንዛረብ። እታ ኣነ ዘቕረብኩላ ደብዳቤ ወይ ዘቕረበትለይ ደብዳቤ ብኣካል ተራኺብና ኮይና ብጭቡጥ ማእከልነት ኣለና። ተማእኪሉ ይመጽእ። ንሕና ገጽ ንገጽ ተራኺብና ክንዛረበሉ ንኽእል መንገዲ ድሕር ኣይብልኒ ኣነ። ምናልባት እታ መኪና ከፈቲኹማ ዶ ትኾኑ? ኣነ ስማዕ፣ 300 400 ማኪና ንርኢ ናብዚኣ። እቲ ዓይነት ማኪና ኣይፈልጣን እየ ኣነ እዚኣ። እዛ ማኪና እዚኣ ፍተዋ ኣይፍተዋ ንዓኣ እምልከት። ፈትየያ ኣነ። ወይ ፋዘር፣ እንታይ እዮም ገይሮም ከወዲ? እሺ። ኣብዚ ከዓ እስኪ ክቡራት ተዓዘብቲ ዳሓበሻ ጅም ዝኽፈት ጅም እዩ። ኣምሪ። እሺ፣ ንቐጽል። ኣብዚ ከዓ ሸላ መልእኽቲ ናብ ሰይፉ ሰዲዱ ኣሎ። ብዓረብ ሼር ንበሎ እስከ። እንግሊሽ ወላ ዓረብ? ኦሮሞ እዩ። ወዓረብ፣ ወዓረብ። ዓረብ። መን ኢልካኒ ሽሙ? ሲኒፋ? ሴፉ፣ ሴፉ። ሴፉ። ወይ መላጣ። ሴፉ ኢቢኤስ። ሴፉ። ሴፉ። ሴፉ መላጣ። ሴፉ መላጣ። ሴፉ፣ ያ። السلام عليكم كلكم تعيشوا في إثيوبيا، في أديس أبابا. سيفو، نقول لك في السيفو، تخدم في اليوتيوب ولا تخدم في السوشيال ميديا، اسمك سيفو. هذا سيفو اسمك مش كويس. معناته هذا نعرف. ትርጉም ተሓባበሩና ክቡራት ተዓዘብቲ፣ እንታይ ኢሉ ዘሎ? ኣነ هذا انت تحقره هذا، فهمت؟ واحد الناس جبته وبنت جبته ولا الراجل ما جبتوش، ليش؟ لا، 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 هذا مش كويس. شوف الناس، نحن عباسينا، نحن عباسينا نشوف بس بحل بحل. ما نقولوش يا انت، ولا انت زعلان، زعلان منه، زعلان مش في السوشيال ميديا. هذا ተረዲእዎ ድዩ ፊላ ከምዚ ከምዚ الناس هذا طيب، وهذا بنت كلهم انت طيب، بس جيبهم في التلفزيون بتاعك ولا في التيك توك بتاعك، يوتيوب بتاعك، هذا جيبهم كلهم الناس بحال بحال. شوفوا يا يوسف، نقول لك سلام عليكم، قل هذا مش كويس في التاريخ، هذا مش كويس. እስኪ ክቡራት ተዓዘብቲ፣ ሸላ እንታይ ኢሉ እስኪ ትፈልጡ ተሃሊኹም ብትርጉም ተሓወሩና። እሺ ንቐፅል እስኪ ላብቲ ቀፃሊ ዘሎ ቪድዮና ምሽ ዶ? ጓል ግን እያ እዚኣ። እዋ፣ ጓል እያ። ማሙሽ፣ ማሙሽ፣ ኣንቲ ጽብቕቲ። ኣርደንታ ኣይኮን ናትካ ሽጣራ፣ ናይ ካልእ ሰብ ሽጣራ ግጥም ሃራ። ኣርደን! ታበይ ኣለኻ ኣባል? ካልኣይ፣ ጽን ኢልካ ስማዕ። ኣይኮን ናትካ ጠራዕራዕ፣ ናይ ሽሮ ጠራዕራዕ ከማን ኣይክትሸንን። ኮይሶም እወይ። ታበይ ኣላ ባል ብሰብ ዘይዳል ጥዑም ዝድምፂ ኣውልዕ ዝመወፃ ማራ የዳዓዎች ዳፋ ዳፋ ወቅጦ ወቅጦ ወቅጦ። ወይ ጉድ። እሺ፣ that's it. First day. First day. ፋኖ። ይሕሽ እንታይ እሞ ናፅን ኣብዚ ከዓ እስኪ ኣሌክስ ንሞኒካ ይፀርፋ ኣሎ። ድሕሪ ሕጂ ሽመይ ከይተልዕሊ። ኣረጊት ኢኺ፣ መዛረብታይ ኣይኮንክን። ጓልኪ ናብ ሕቑፈኺ ክትምልስ ሞክሪ። ተረዲእኽኒ ኣለኺ? ገና እዚ ጠያይት ወያነ ዘእተወልኪ ጠያይት ኣብ እግርኺ ዘሎ ክተውፅዮ ፈትኒ መጀመርያ። ሰለስተ እትዩልኪ ዘሎ ኣብቲ እግርኺ ጠያይት ኣውፅዮ መጀመርያ። ድሕሪኡ ምሳይ ተዛረቢ፣ ኦኬ? ኣብ እግርኺ ዘሎ ጥይት ከየውፃእኺ ምሳይ ከይትዛረቢ። ኣረጊት ኢኺ፣ በቃ መረቕ ክውዲ ኢኺ። በዓል ከማኻ እናሓጎታትና ቆሪበን ሰጊደን ኣብ ገዘአን ከፍ ኢለን ኣለዋ። ክንዲ ዝስተርስ ይግተር ዝበሃል ከምዚ ናትኪ እዩ። ሕጂ ተሰቲርክስ በቃ ስደት ይኣኽለና ዓደይ ተመሊሰ ገዳም ክኣትወሉ ትብል እዋን ዘለኺ። ከማኸ ነውረኛ እኮ የለን። ኣዴኹም ወይታ ኣብ ክልተ ሰሙን፣ ኣብ ክልተ ወርሒ ዘይመልእ ተሓኒንኪ እንታይ እዩ ዝበሃል እዚ ኣምፀለይ ጸሊም ጌርኪ ትመጽእ እስኺ ዶ ኣይኮንክን? ኣብ ልዕሊ ሬሳ ኣዴኺ ዳርጋ ሳዕሳዕኺ እኮ ኢኺ እስኺ። ኣብ ልዕሊ ሬሳ ኣዴኺ ዳርጋ ሳዕሳዕኺ ኢኺ። ኣብዚኣ ዘለኹም ተጋሩ፣ ብቐዳመይ ዝተዛረብኩ፣ ኣነ ንትግራዋይ ይቅርታ ዝብል፣ ንማንም ይቅርታ ይብል። ንማንም፣ ኣነ ይብለኩም ኣለኹ ወላዲተይ። ኣነ ብርእሰይ ዝኸይድ ሰብ። ኤርትራዊ የፍርሐኒ፣ ትግራዋይ የፍርሐኒ፣ ኣምሓራይ የፍርሐኒ፣ ኦሮሞ የፍርሐኒ። ኣነ ሓደ ፈጣርን ፈጣርን ጥራሕ እየ ዝፈርሕ። ነብሰይ መሲለ እየ ከዓ ዝኸይድ። ህዝበይ የኸብር እየ፣ ማንነተይ የኸብር እየ፣ ሰራዊተይ የኸብር እየ። ማንም ዝነኽአለይ ሰብ ኣይፈቱን። ህዝበይ ዝነኽአለይ ሰብ ኣይፈቱን። 10 ግዜ ኣምሓርኛ ንዛረብ፣ ኣብ ኣምሓርኛ ንሳዕስዕ፣ እዚ ካልእ እዩ። ኣብቲ ሪያሊቲ ክንመጽእ ከለና ግን ኣነ ትግራዋይ እየ። ኦኬ? ትግራዋይ እየ፣ ወዲ ኣባት እየ ኣነ። ካበይ ዝመጻኻ ክትብሉ ከለኹም፣ ኣነ ንትግራይ ካብ ሸውዓተ ዘርአይ ዝሰንኮሉላን ዝተዋደቁላን ወድቶም ጀጋኑ እየ ኣነ። እሺ፣ እሺ፣ እስኪ ኣሕዋት፣ ናይዚ ሓውና ቪድዮ ከም ትሪእዎ ዘለኹም እዩ ዝመስል። እስኪ ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም ዝመሰለኩም ሓሳብ እስኪ ንስኻሲ ንምንታይ ኢኻ ትድግፎ? ማትሲ ንሓደ መንግስቲ ኣንዳ በቃ እቲ እሱ ዘለዎ እቲ ናቱ ፖሊሲ ደስ ስለ ዝብለኒ። ሰለስተ ካብ ናይ ኤርትራ፣ ኣርባዕተ ካብ ናይ ኤርትራ፣ መንግስቲ ኤርትራ ፖሊሲ ንገረኒ። ካብዞም ጸረ ናይ ኤርትራ ስለ ዝከላኸል። ካብ መን ንኣብነት? ጸረ ናይ ኤርትራ ጥራይ። መን? ባኡ ሰዲ። እሞ ጸረ ጸረ ናይ ኤርትራ። ናይ ኤርትራ ጸረ ትፈልጥ ኢኻ፣ ደሓን ትፈልጥ ኢኻ። ትፈልጥ ኢኻ፣ ጸረ ናይ ኤርትራ። ኣራ። ጸረ ኤርትራ ሓደ። ጽሒፍካ ዲኻ ሜራ ሓወይ? ናይ ብዙሕ እኳ ምጽሓፍ ዘድሊ ኣይኮነን፣ ንዓይ ክጥዕመኒ እየ ዝጽሕፎ ዘለኹ፣ ግን ንወላ ሓንቲ ቀጽል። ጸረ ኤርትራ ሓደ። ዝጸሓፍ ኣይኮነን ከማን። ካልኣይ እንታይ ኣሎ መሲልካ? እዞም ሓደ ክልተ ተጻባእቲ ናይ ኤርትራ እውን ኣይሰኣኑን እዮም። ካብ ኤርትራ ወጻኢ፣ ካብ ኣፍሪቃ ወጻኢ። ኣብ ኤውሮጳ ዘለዉ ማለት እዩ። ካብ ኤውሮጳ ማለት እዩ። ኦ። ንኤውሮጳ ዘለዉ ተጻባእቲ ኤውሮጳ። ኦኬ። ኣይ ሜሮን። እሺ፣ ንቐጽል እስኪ። ወይ ጉድ፣ ጉድ ኣኾነ ከሬና ምስሉ። እዋ። እሺ፣ እዚ ናይ ዝሓፍትና ቪድዮ ኢኻ። ዝድይብ። ኣስሚረላ ኣለኹ። ኣስምረላ። እሺ፣ እሺ፣ እስኪ ኣሕዋት ናይዛ ሓፍትና ጸዲ ኣይድያ ኣልዒላ። እስኪ ቪድዮ ከም ዝሪአኹሞ እዩ ዝመስል፣ ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት እናገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ ፒስ፣ ይመችኩም ደቂ ዓበይቲ።